ኣብ ሱዳን ኣብ ዝካየድ ዘሎ ኩናት ቁልጡፍ ጋስጋስ ዝገብር ዘሎ ሰራዊት ሱዳን ኣብ ጥቓ ካርቱም ዝርከባ ኣገደስቲ ቦታታት ከም ዝተቆጻጸረ ተገሊጹ። ነበርቲ ካርቱም ሰራዊት ሱዳን ሰፊሕ ክፋለታ ከተማ ካብ ወተሃደራት ዳዕመል ሰሪዕ ወይ ሓይልታት ቁልጡፍ ደገፍ ዳግማይ ከም ዝሓዘን ኣብ ውሽጢ ሓደ ዓመት ድማ ዝዓበየ ዓወት ምዃኑን ገሊጾም ኣለዉ። ብዛዕባ እቲ ዘሎ ኩነታት ኣመልኪቶም ሓበሬታ ዝሃቡ ነበርቲ ኣብ ጥቓ ገዛውቶም ከበድቲ ብረትን ጠያይትን ተተኮስትን ይወድቕ ምህላው ኣብዚ ቅንያት ከዓ ከቢድ ውግእ ይርአ ምህላው ገሊጾም። ኣብዚ ሰሙን ብጀነራል አልቡርሃን ዝምራሕ ሰራዊት ሱዳን ገንዘብ ዝሕተመላ ሚንቲ እትበሃል ዓዲ ሓዊስካ ካልኦት ወሰንቲ ቦታታት ናይ ሱዳን ከም ዝተቆጻጸረ ይግለጽ። ሰራዊት ሱዳን ኣብተን ቀንዲ ማእከል መንግስቲ ሱዳንን ምዃነን ዝግለጻ ካርቱም ባሕርን ኦንዱርማንን ጋስጋስ የርኢ ኣብ ዘለወሉ እዋን ክሳብ ሕጂ ግን ሓይልታት ቁልጡፍ ደገፍ ወይ ዳዕመል ሰሪዕ ንብዙሕ ክፋላት ካርቱም ተቆጻጺሮም እዮም ዘለዉ። ሰራዊት እቲ ሃገር ድማ ኣብ ጥቓ ካርቱም ዝርከባ ኣገደስቲ ቦታታት ሓዊስካ ኦንዱርማንን ባሕርን ኣብ ትሕቲ ሙሉእ ቁጽሪ የእትይወን ዝርከብ። ነታ ሙሉእ ብምሉእ ኣብ ትሕቲ ቁጽሪ ክእትዋ ተቓሪቡ ኣሎ እትበሃል ገዝኣት አልጀዚራ መዝቆጻጸር ድማ ሰራዊት ሱዳን ንርእሲ ከተማ ሱዳን ዝኾነት ካርቱም ክሕዝ ናህሪ ከም ዘለዎ ይእመን። መራሒ ሰራዊት ሱዳን ጀነራል ዓብዱልፈታሕ አልቡርሃን ኣብ ቀረባ እዋን ኣብ ካርቱም ሽበራውያን ኣይክህልውን እዮም ክብል ተዛሪቡ እዩ። ብዛዕባ ምስኪናት ብዝተሓዝ ዘሎ ሰብኣዊ ኩነታት ብዝምልከት ድማ ሰራሕተኛታት ረድኤት ብሰንኪ ኩናት ኣብ መላእ ሃገር ሰባት ብጥሜት ይሳቀዩ ከም ዘለዉ ይገልጹ። ኣብ ርእሰ ከተማ ሱዳን ካርቱም ጥራይ ልዕሊ 100,000 ሰባት ብጥሜት ይሳቀዩ ከም ዘለዉ ብውድብ ሕብረት ሃገራት ዝደገፉ ተመራመርቲ ይሕብሩ። ዳርጋ ቅድሚ 2 ዓመት ኣብ መንጎ ጀነራል ዓብዱልፈታሕ አልቡርሃንን ምክትሉ ኮይኑ ዝመርሕ ዝነበረ ናይ ሎሚ ድማ ኣዛዚ ሓይልታት ቁልጡፍ ደገፍ ወይ ዳዕመል ሰሪዕ ዘሎ መሐመድ ሐምዳን ሕሜቲ ወይ ዳጋሎ ኩናት ካብ ዝጅምራ ትሒዙ 12 ሚልዮን ሰባት ካብ መረበቶም ክመዛበሉን ከለዉ ብዓሰርታት ኣሽሓት ዝቑጸሩ ሰላማውያን ሰባት ድማ ህይወቶም ስኢኖም እዮም። ብሰንኪ እቲ ኩናት ከዓ ሱዳን ኣብ ዓለም ዝኸፍአ ሰብኣዊ ቅልውላው ኣጋጢምዋ ከም ዘሎ ኣህጉራውያን ትካላት ረድኤት ይገልጻ። ሰራዊት ሱዳን ገስጋስ የርእየሉ ኣብ ዘሎ እዋን ድማ ኣብ ቀረባ እዋን ዳግማይ ኣብ ዝተቆጻጸሮም ከባቢታት ነበርቲ ብታሕጓስ ክቕበልዎ ይረኣዩ ኣለዉ። ወተሃደራት ሓይልታት ቁልጡፍ ደገፍ ኣብ ካርቱም ንሰላማውያን ሰባት ብምቕታልን ብምዕማፅን በደላት ብምፍጻምን ከምኡውን ኣባይቲ ናይቶም ካብታ ከተማ ዝሃደሙ ብዙሓት ነበርቲ ብምዝማትን ብሰፊሑ ክኽሰሱ ጸኒሖም እዮም። ሰራዊት ሱዳን ነቲ ዝገጥሞ ዘሎ ስዕረት ግን ሓሶቲ ብምባል እዩ ዝነጽጎ። ሰራዊት ሱዳን ኣብ ዝቐረባ እዋን ዘመዝግቦ ዘሎ ዓወታት ብዙሓት ወተሃደራት ስለ ዝመልመለን ብዝሒ ዘለዎ ኣጽዋራት ስለ ዝሸመተን ምዃኑ ተንተንቲ ይገልጹ። ኤርትራ ነቲ ስዊዘርላንድ ምስ ጉዳይ ሓተት ዕቑባ ስደተኛታት ብዝተሓዝ ድሕሪ ዝተፈጥረ ምርድዳእ ንዘቋረጸቶ ልምዓታዊ ሓገዝ ዝምልከት ግብረ መልሲ ሂባ። ቀዋሚ ልኡኽ ኤርትራ ኣብ ውድብ ሕብረት ሃገራት ጀኔቫ ነዚ ስዊዘርላንድ ዝወሰደቶ ውሳነ ኣመልኪቱ ሂብዎ ኣብ ዘሎ ግብረ መልሲ ኤርትራ ካብ ስዊዘርላንድ እትረኽቦ ዝነበረት ሓገዝ ኣመና ንእሽተይ ከም ዝነበረን ከባቢ 6 ሚልዮን ፍራንክ ጥራይ ዝበጽሕ ምዃኑን ብምግላጽ ብዛዕባ እቲ ዘጋጠመ መብርሂ ሂቡ ዘሎ። እቲ ቀዋሚ ልኡኽ ኤርትራ ኣብ ውድብ ሕብረት ሃገራት ጀኔቫ ኣብ ግብረ መልሱ እቲ ሕጂ ስዊዘርላንድ ኣቋሪጻቶ ዘላ ሓገዝ ኣብ 2017 ዝጀመረ ኣመና ንእሽተይ ከም ዝኾነ ባጀቱ ከዓ 6 ሚልዮን ፍራንክ ከም ዝግመት ምልክት ናይቲ ኣብ መንጎ ክልቲአን ሃገራት ዘሎ ናይ ምትሕብባር ርክብ ንምዕባይ ዘሎ ሰናይ ድሌት ከም ዝነበረ እውን ክገልጽ እንከሎ እቲ ፕሮጀክት ኣብ ግንቦት 2024 ብመንግስቲ ስዊዘርላንድ ስሩዕ መስርሕ ገምጋም ድሕሪ ምሕላፉ ክሳብ ግንቦት 2025 ክቕጽል ስምምዕ ተገይሩ ከም ዝነበረ እውን ድሕሪ ምግላጽ ምዕጻው ናይ ዝሕጂ ዘሎ ምዕራፍ ናይቲ ፕሮጀክት ንመጀመርያ ግዜ ኣብ ወርሒ ጥቅምቲ 2024 ዝርብ ከም ዝተገብረሉ ጸብጻብ ገምጋም ናይቶም ኣብ ሕቶ ዝኣቱ ፕሮጀክታት ድማ ኣብ ግንቦት 2024 ከም ዝተዛዘመን ብምግላጽ ኤርትራ ኣብ ልምዓታዊ ምትሕብባር ምስ ዝኾነት ሃገር ትኹን ብሕታዊ ትካል ንነዊሕ እዋን ዝሓዘቶ መርገጺ ዘይቅየርን ንጹርን ከም ዝኾነ ካብ ቀንዲ መሰረታውያን ኣዕኑድ ናይቲ መርገጺ ድማ ሙሉእ ዋንነት ናይ ፕሮጀክታታ ክህልዋ ከም ዝኾነን ዝኾነ ይኹን ቅድመ ኩነት ድማ ከም ዘይጠሓሰትያ ኣብቲ መንገዲ ቀዋሚ ልኡኽ ኤርትራ ኣብ ውድብ ሕብረት ሃገራት ጀኔቫ ወፂ ዘሎ መግለጺ ዝተሓበረ ከም ዝፍለጥ ስዊዘርላንድ እቶም ብዝተፈላለየ መንገዲ ናብቲ ሃገር ብምእታው ሕቶ ዕቑባ ኣቕሪቦም ዝተነጽጉ ኤርትራውያን ናብ ሃገሮም ክምለሱን ኤርትራ ክትቅበሎምን ፈቃደኛ በዘይ ምዃነያ ናብዚ ውሳነ ከም ዝበጽሐት ገሊጻ ዘላ። ኣብ ዝሓለፈ ሰነ 2024 ስዊዘርላንድ ምስ ኤርትራ ኣብዚ ጉዳይ ንምዝራብ በዓል ስልጣን ርክባት ናብ ምብራቕ ኣፍሪቃ ክትልእኽ ምዃና ኣፍሊጣ መንባራ ይዝከር። ከም ዝፍለጥ ኤርትራ ግን ሕቶ ዕቑቦም ዝተነጽጉ ዜጋታታ ብድሌቶም እንተዘይኮይኑ ብግዴታ ካብ ዝኾነት ሃገር ከም
ዘይተቀበል እያ ትገልጽ። ይኹን እምበር ካብ ዝተፈላለዩ ሃገራት ብፍላይ ድማ ካብ ኣፍሪቃውያን ሃገራት ብግዴታ ዝተጠረዙ ስደተኛታት ክትቅበል ጸኒሓ እያ። ኣብ ዝሓለፈ ዓመታት ኤርትራውያን ስደተኛታት ካብ ማልታ፣ ግብጺ፣ ሊብያን፣ ኢትዮጵያን ብግዴታ ክምለሱ ከም ዝተገብረ ተሰኒዱ እዩ ዝርከብ። ኣብዚ እዋን ኣብ ስዊዘርላንድ ልዕሊ 260 ኤርትራውያን ሕቶ ዕቑቦም ተነጺጉ ብመሰረት ሕጊ ስዊዘርላንድ ድማ ናብ ሃገሮም ክምለሱ ከም ዘለዎም ተወሲኑ። ኮሚቴ ባይቶ ወከልቲ ህዝቢ ስዊዘርላንድ ኣብ ታሕሳስ ዝሓለፈ ዓመት ሕቶ ዕቑቦም ንዝተነጽገ ኤርትራውያን ሓተቱ ዕቑባ ብሳልሰይቲ ሃገር ኣቢልካ ናብ ኣፍሪቃ ንምምላስ ዝዓለመ ውጥን እውን ከም ዘጽደቐ ይዝከር። ሎሚ ኣብ ኣልጄሪያ ኣብ ዝተኻየደ ቅድድም ብሽክለታ ኤርትራዊ ተቀዳዳማይ ሚልኪያስ ማእከለ ቀዳማይ ብምሓዝ ተዓዊቱ። ሎሚ ኣብ ኣልጄሪያ ኣብ ዝተኻየደ 122 ኪሎ ሜትር ዝሸፈነን ናይ ሓደ መዓልቲ ውድድር ግራንድ ፕሪክስ ሳኪያት ሲዲ ዩሱፍ ኣባል ሃገራዊት ጋንታ ኤርትራ ሚልኪያስ ማእከለ ብ3 ሰዓትን 9 ካልኢትን ውድድሩ ብምዛሙ ቀዳማይ ደረጃ ሒዙ ተዓዋቲ ናይቲ ናይ ሓደ መዓልቲ ውድድር ኮይኑሎ። ኢትዮጵያ ምስ ሩስያ ዘለዋ ምሕዝነት ንምድልዳል ትሰርሕ ከም ዘላን ኣብ መንጎአን ኣብ ዝግበር ንግዲ ድማ ባጤራታትን ክጥቀማ የዘራረባ ምህላወን ተገሊጹ። ኣምባሳደር ኢትዮጵያ ኣብ ሩስያ ገነት ተሸመጂሩ ኣብ ዝገበሮ ቃለ ምሕተት ብዛዕባ እቲ ምስ ሩስያ ዝግበር ዘሎ ርክባት ኣመልኪቱ ዝተዛረበ ኮይኑ ሩስያን ኢትዮጵያን ከዓ ዝምድናታተን ብምሕያል ኣብ መንጎአን ኣብ ዝግበር ንግዲ ባጤራታትን ዝጥቀማሉ መንገዲ የናድያ ኣለዋ ኢሉ። ኣብ ዝሓለፈ ቀረባ መዓልታት ተዘርጊሑ ኣብ ዝነበረ ዜና እውን ሩስያ ኣብ ውሽጢ ሃገራ ኣብ ዝግበር ናይ ባጤራ ምልውዋጥ ንግዲ ንኢትዮጵያ ሓንቲ ካብተን ኣብ ውሽጢ ሩስያ ኣብቲ ንግዲ ክትዋፈረ ትኽእል ሃገር ጌራ ኣቐሚጣታ እያ። ኣብዚ እዋን ኣብ መንጎ ሩስያን ኢትዮጵያን ኣብ ዝግበር ንግዲ ወላ እውን ዶላር ከምኡ ድማ ናይ ካልእ ወጻኢ ሃገር ባጤራ ኣብ ጥቕሚ ይውዕል እንተሃለወ ኣብ መጻኢ ግን ብናታተን ባጤራ ማለት ብብርን ሩብልን ንግዲ ዝገብራሉ መንገዲ የናድያ ምህላወን ተገሊጹ። እቲ ናይ ኢትዮጵያ ኣምባሳደር ኣብ ሩስያ ብተወሳኺ ኣብቲ ቃለ ምሕተቱ ቡን ካብ ኢትዮጵያ ንሩስያ ብቐጥታ ንሰደድ ምቕራብ ኣብ ዝግበር ዘሎ ስራሕ መሊሱ ምምሕያሻት ክግበር ምዃኑ ገሊጹሎ። ብወገን ሩስያ ድማ ከም ላዳ፣ ዩራል ከምኡ ድማ ዩኤዘት ዝኣመሰላ ፍሉጣት መካይን ዝሰርሓ ትካላት ናይቲ ሃገር ኣብ ኢትዮጵያ መካይነን ዝጋጣጠመሉን ዝስራሓሉን ፋብሪካታት ንምትካል መደብ ከም ዘለወን ላዳ ትበሃል መካይን ትሰርሕ ሩስያዊ ትካል ብፍላይ ድማ ካብ መወዳእታ ዝዓመት ጀሚሩ ብኤሌክትሪክ ዝሰርሓ መካይን ኣብ ኢትዮጵያ ንኽትሰርሕ መደብ ከም ዘለዋ ተገሊጹ። ብጀካዝ እውን ኢትዮጵያን ሩስያን ኣብ መዳይ ፀዓት ምትሕባርን ክዕብያ ዝስራሓሉ ዘሎ ኮይኑ ብፍላይ ድማ ኣብ መዳይ ኒኩለራዊ ፀዓት ሩስያ ንኢትዮጵያ ናይ ኒኩለር መደበር ፀዓት ኣብ ምህናፅ ክትሕግዛ ተፅቢት ከም ዘሎ ይግለጽ ኣሎ። እቲ ኣምባሳደር ኣብ ቃለ ምሕተቱ ብምቕጻል ሩስያ ኣብ ድኹዕ ዘፍልያ ትካላት ኣብ ናይ ወርቂ ዕደናን ካልእ ኣገዳሲ ዝኾነ ጨንፈራት ናይ ንግዲ እትገብሮ ዘላ ወፍሪ ከመስግን እንከሎ ኣብ መዳይ ፀታ ድማ ኣብ ፀረ ሽበራ ስለያዊ ሓበሬታ ኣብ ምልውዋጥ ከምኡ ድማ ሳይቤርያዊ መጥቃዕቲ ኣብ ምክልኻል ሩስያን ኢትዮጵያን ሓቢረን ይሰርሓ ኣለዋ ኢሉ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።